ሓምለ 9 ኣብ ሳልሳይ ዓመቱ። ድሕሪ 20 ዓመታት ኩነተ ውግእን ተጻብኦን፣ መራሕቲ መንግስታት ኤርትራን ኢትዮጵያን ኣብ ኣስመራ ዝኸተምዎ ታሪኻዊ ኣዋጅ ሰላምን ምሕዝነትን ትማሊ 9 ሓምለ 3 ዓመቱ መሊኡ። ኣዋጅ ሰላምን ምሕዝነትን ኣስመራ ሓሙሽተ ዕኑድ ነጥብታት ዝሓዘ ኮይኑ፣ ኣብ መንጎ ኤርትራን ኢትዮጵያን ዝጸንሐ ኩነተ ውግእ ከኽትም ጥራይ ዘይኮነ፣ ክልቲኤን ሃገራት ኣብ ፖለቲካ፣ ጸጥታን ምክልኻልን፣ ቁጠባ፣ ንግዲ፣ ወፍሪ፣ ባህላውን ማሕበራውን ዓውድታት ኣብ ተመላላእነትን ውህደትን እተመርኮሰ ኩልንትናዊ ምትሕብባር ክፈጥራ፣ ውሳነ ኮምሽን ዶብ ከተግብራ፣ ኣብ ኩሉ መዳያት ዕቤት ብሽርክነትን ተመላላእነትን ክሰርሓ፣ ሓባራዊ ፕሮጀክታት ወፍሪ፣ እንተላይ ሓባራዊ ፍሉይ ቁጠባዊ ዞናታት ከማዕብላ፣ ዞባውን ኣህጉራውን ሰላምን ጸጥታን ንምውሓስ ብሓባር ክጽዕታ ከም እተበገሳ ዘበሰረ እዩ ነይሩ። እቲ ተበግሶ ካብ ክልቲኤን ሃገራት ሓሊፉ ዞባዊ ጽልኡ ቀሊል ኣይነበረን። ደድሕሪ እዚ ክልተኣዊ ስምምዕ እዚ፣ መራሕቲ ሃገራት ኤርትራ፣ ኢትዮጵያን ሶማልያን ኣብ ኣስመራ ተራኺቦም ነጠቓላሊ ዞባዊ ምትሕብባር ስሉሳዊ ኣዋጅ ምኽታሞም ይዝከር። እዚ መራሕቲ መንግስታት ዞባና ናይ ህዝብታቶም ጥቡቕ ጂኦግራፍያዊ፣ ታሪኻውን ባህላውን ምትእስሳር፣ ከምኡውን ናይ ሓባር ረብሓታትን መጻኢ ዕድልን ኣብ ግምት ብምእታው፣ ሃገራዊ ናጽነት፣ ሉዓላውነትን ግዝኣታዊ ሓድነትን ሓድሕድ ብምክብባር ብሓባር ክሰርሑ ዝወሰድዎ ተበግሶ፣ ነቲ ኣብ ፈለማ ተስዓታት ምስ ናጽነት ኤርትራ ኣብ ዞባ ቀርኒ ኣፍሪቃ ተቐልቂሉ ዝነበረ እሞ፣ ብዝተፈላለየ ግሎባዊ ሕሳባት ሰላምን ርግኣትን ናይዚ ዞባ ከም ዓብዪ ስግኣት ዝጠመትዎ ዓለማውያን ሓይልታት፣ ንወያነ ብምዕሳብ ዝኸለፍዎ ሰፊሕ ዕላማን ሰናይ ተበግሶን ናብ ቦትኡ ዝመለሰ እዩ። ከም ዝፍለጥ፣ ቀርኒ ኣፍሪቃ ንኣርባዕተ ማእዝናት ዓለምና ኣብ ዘራኽብ ኣዝዩ ስትራቴጂያዊ ማያዊ መስመር ዓለምና ዝርከብ፣ ብዙሕ ዝዓይነቱ ባህርያዊ ጸጋታት እተዓደለ፣ ርስቲ ናይ ልዕሊ 200 ሚልዮን ህዝብታት እዩ። ክንዲ ዝኾነ፣ ኣብ ትሕቲ ውሑስ ሰላም፣ ህዝብታት እዚ ዞባ ነዚ ገዚፍ ጸጋታቶም ክጥቀምሉ እንተኽኢሎም፣ ከረጋግጽዎ ዝኽእሉ ልምዓትን ምዕባለን ብቐሊል ዝግመት ኣይኮነን። ይኹን እምበር፣ ቀርኒ ኣፍሪቃ ብምኽንያት ስትራቴጂያዊ ኣቀማምጥኡን ጸጋታቱን ማእከል ዓለማዊ ጥሙሓትን ውድድራትን ኮይኑ ብምጽንሑ፣ ህዝብታቱ ምስ ኣኸል ታርፍ ጸጋታቶም ግዳይ ድሕረትን ሕብረ ብዙሕ ፖለቲካዊ፣ ጸጥታውን ሰብኣውን ቅልውላዋት ኮይኖም ጸኒሖም እዮም። ፕሬዚደንት ኢሳያስ ኣፈወርቂ ደድሕሪ ምኽታም ኣዋጅ ሰላምን ምሕዝነትን ኤርትራን ኢትዮጵያን ኣብ ዘካየዶ ቃለ መሕተት፣ ጠንቂ ናይዚ ዕድል ወለዶታት ዘኽሰረ ብድሆታት እዚ ብቐንዱ ኣብ ዘበነ ዝሑል ኲናትን ድሕሪኡን ብመገዲ መጋበርያ ስርዓታት ዝተሰርሓሉ ግሎባዊ ስትራቴጂ ርእሰ ሓያላን ምዃኑ ጠቒሱ፣ ድሕሪ ነዊሕን ዘሕዝንን ምዕራፋት ታሪኽ ዞባና ናብ ሓድሽ መድረኽ ክሰጋገር ዕድል ዝረኸበ፣ ብቐንዱ ኣብቶም ግዳይ ናይዚ ፖሊሲ ዝኾኑ ህዝብታት ክኹስኮስ ዝጸንሐ ንቕሓት እናበረኸ ስለ ዝመጸ ምዃኑ ሰፊሕ መረዳእታ ሂብሉ ነይሩ። ናይ 9 ሓምለ 2018 ኣዋጅ ሰላምን ምሕዝነትን ኣስመራ ንህዝብታት ኤርትራን ኢትዮጵያን መላእ ህዝብታት ዞባናን ዓቢ ብስራትን ናይ ተስፋ ደወልን እኳ እንተነበረ፣ ኣብቶም ብርዱእ ምኽንያታት ንስለ ጸቢብ ረብሓታት ምርግጋእ ናይዚ ዞባ ዘይደልዩ ወገናት ዝፈጠሮ ስንባደ ቀሊል ኣይነበረን። ነዚ ትስፉው ኣንፈት እዚ ብኣጋ ንምቑጻይ፣ ኣብ ዝሓለፈ 3 ዓመታት ብዝተፈላለየ ሜላታት ዝተሃቀነ ናይ ምሕንኳል ተግባራት፣ ኣዋጅ ሰላምን ምሕዝነትን ኣብ ግብሪ ከይውዕልን ዶባት ከይሕንጸጽን ዝነበረ ዕንቅፋት፣ ኣብ መወዳእታ ድማ ብግጉይ ቅማረ ንህዝቢ ትግራይ ግዳይ ብምግባር፣ ብመገዲ ጃንዳ ወያነ ዝተፈተነ ፍሹል ወተሃደራዊ ዕንደራ ድሙቕ መርኣያ ናይቲ ውዲት እዩ። እንተኾነ፣ ኣብ ህዝብታት ዞባና ተኾስኪሱ ዘሎ ናይ ሰላምን ምትሕብባርን ንቕሓት፣ በዚ ከብዲ ዘየበቕቡቕ ንብዓት ሓርገጽን ምዕልባጥን ንድሕሪት ዝምለስ ኣይኮነን። ተስፋ ህዝብታት ዞባና ተረፍ መረፍ ብድሆታት እናጸራረገ፣ ሎሚ ናብ ዝበረኸን ዝያዳ ውሑስን ኣርከን ሰጊሩ ኣሎ። እዚ ሓድሽ ምዕራፍ እዚ፣ ኣብ ቀጻሊ ንህዝብታት ክልቲኤን ሃገራትን ዞባናን ክኸፍቶ ዝኽእል ዕድላት ርእሰ ግሉጽ ኮይኑ፣ ሕጂ እውን ብዓቕልን ትዕግስትን፣ ሓባራዊ ኣመለኻኽታን ስራሕን ምጽጻይ ዘድልዮ ምህሙን ናይ ሕንከራ ሃቐነ ክህሉ ምዃኑ ካብ ማንም ዝተኸወለ ኣይኮነን። ስለዚ ድማ፣ ተኸሲቱ ዘሎ ባና ትስፉውን ብሩህን መጻኢ፣ በቲ ሒዝዎ ዘሎ ኣንፈት ዝያዳ ገስጊሱ፣ ራእይን ድሌትን ህዝብታት ዞባና ከስምር፣ እቲ ተፈጢሩ ዘሎ ሰላማዊ ዝምድና ክሕይልን ክድልድልን ጥራይ ዘይኮነ፣ ናብ ኩሉ መዳያዊ ምትሕግጋዝ ክሰጋገር፣ ቀርኒ ኣፍሪቃ ኣብ ኣጸደ ውሑስ ሰላምን ምትሕብባርን ልምዓትን ከተስተርሑ፣ ንመንግስታት ህዝብታትን ዞባና ዘጥንካረ ሕድሕዳዊ ምትእምማንን ውፉይ ስራሕን ይሓቶም። ሰላምን ዕቤትን ንመላእ ህዝብታት ቀርኒ ኣፍሪቃ።